نايلومي مصنعات مصحف قدسنا كمتي كلاتنا كنريو صنحنا كاب رومي مراف تشعاته كاب 10 تشعاته كساعة 33 زلوي كاب 10 تشعاته كساب إسران حدن زلو كان ببمو كابو بمبقاس نتي ويتا وشت إذا أمت أنجر شيرك قبركم مالتي داقيم نمنتاي دا حجخة زغنح نتفقادو مني قاموه تبلنيها ويقادو عتاسب نعملاخ اتماغوتوخ نسخة منيخا قبور دونة قباريو نمنتاي كم زغير كاسرح كاني يبلوئيو وي سراحي مريد دو كاب حدد صبور مريد قليئو نغبرد قليئو نحسر زخاون اقحوك سرح عبتي مريد سلطان يبلون يبلنا زغف لزي كابنا إذا حلف سمون مصنعتنا زقتل زلو خفليو أبز حلف سمون تحواري باولوس بزعبا هزبو زلو عبت أور فقري عوشتو زلو عبقواهي رينا نيرنا لو مدما ما أتصلتنا نايتي أبز حلف سمون زرعنا يو كفلي إنا نري زلنا أبز حلف سمون كاب قطر حدا أسر شمون كنت أخوالنا انتاينا رينا نيرنا بزعبا هريت أملاخ رينا نيرنا بحاتيرو بزعبا لؤلاوي هريت أملاخ إنا رينا نيرنا تذكرون دحركوينكم أبز لومي نصنعو خفلن بقار حواري باولوس نتي أبلا علي تزاربولو حساب كلعلو زخل حتو خملس كلنا نريزا لنا اندحر اغزيابير صبوق غيركم سمعني يوبا صبوق غيرو غليص ويغن انتايلو اندحر اغزيابير بعلو بتي لولاوي سلطانو تطقيمو نتوم نسو زدليوم نتوم نسو زحاريوم سبات كيفلطو بعلو اقديمو زحاريوم من زفليوم من اندحر كوينو أبز حلف سمون أبز صنعنا يخفلي كم زرعنا يو تزصو تزفلي بعلو اغزابير اندحر دا خوينو سلامنتاي نتهم نسو زي حاريوم سبات كم بدلنياتا زقوصروم زبل حتو خلعل سلازخل ايو زخفل زي حواري باولوس نزي حساب زتقاملو زلو ملسيلنا كاب قطري 11 كسا 10 شمونت اندحر ابيبنا بزعبات لولاوي حريت ويدما وساني أملاخنا نري انتايبل كاب تتصواعي مبر كاب قبري ايكونا نمو اتي مخر أملاخ بمحراي ما انت غتسأنئسي كمتن ياقوب أفكاركو نئيساون تسألأخو زبل صحف زلو اتهم دك اغنا اتهم دكي غنا كايتولدو كولو صبو كونه وي كفو خي غبرو اتعابي نتنيشتو غزويلو تباهللا امبار سنتا خنبلينا اب املاح دو عمصالو يا يلبون نموسي نزمهرو خمهرو نزدنغصلون كدنغصلي إلويمو سلازي نايتي زمهر املاح يمبر نايتي زدلين زغوين ايكونن اتتصحف نفرعون حيلي اباخا كرئي سميون اب كل مدرخ وري نزي اذا تنساخو خاي يبليمو امبارسي نزدلي يمهرو نزدليون يترو يبلنا بابتناي زحلفه سمون مصنعتنا زصنعنايو معراف تشعاته كاب 10 تحدك 10 شمونتا مالتي حواري باولوس امبار نزي اب لبسب كلعال زغل ابحتو ملسن مبرارهن كهب كله اينا ابزنايلو مصنعتنا نري زلنا كاب قطري 10 تشعاته كسا إسران حدن حواري باولوس 4 حتوتات حاتيتولو نزن حتوتات زحاتتلو كند مخنات سلمنتايو اندحر إلنا نتي أبلع علي زلعلو حساب مأسر مكان كقبرولي اللهم دومساي اتقدام يحتو حواري باولوس زحاتتو اب قطر 10 تشعاتينا نرخبو انتايلو دقيم نمنتاي دا حجيخة زغنح نتي فقادو مني قاومو كتب لني خازبل حتوي ازي حتو ازي نقول لحنا قلت كخونا اللوو كمتي أبلع على زبالكو ازي ملس زدليو حتوي اندحر أملاخ بعلو زتصوء أملاخ بعلو زحري
አምላኽ ልብ ሰብ ዘትርር ኮይኑ ስለምንታይ ነቶም ልቦም ከትርሩ ዝገበሮም ሰባት ዝገንሖም ወይ ድማ ዝፈርዶም ኢልና ንሓቲ ጽቡቕ እዩ ሓደ ሰብ ዝግናሕ ክብድል ኮሎ እዩ ሓቀይዶ ቅዱሳን ስለዚ ስለምንታይ ዝገንሕ ክብል ኮሎ ስለምንታይ በደል ዝቆጽር ማለት እዩ እዚ ሕቶ አምላኽ ቅኑዕ ፈራዲ ኣይኮነን ይዘስምዕ ጽቡቕ ጌርኩም ስምዑኒ እዚ ሕቶ ዝንታይ ዘስምዕ ከምታ አንቶ ኢዮብ ዝብሎ ዝነበረ አምላኽና ሲቁኑዕ ፈራዲ ከም ዘይኮነ ይዘርኢ ሐዋርያ ጳውሎስ እምበኣር ነዚ ንምምላስዩ ነቲ አሞንጎ አምላኽን ሰብን ዘሎ ፍልሊ ንምርአይ ንሰራሒ መሬትን ነቲ ጽቡር መሬትን ካብ አምነት ተጠቂሙ እቲ አስኢቡ ዝሓተቶ ሰለስተ ሕቶታት ነቲ ኣብ ቁጥሪ 19 ዝሓተቶ ሕቶ ንምምላስ ወይ ድማ ኣስሒሑ ክገልጾ ዝሓተቶ ሕቶታት እዮም ነዚ ካብ ቁጥሪ 20 ኣብ ዘሎ ኢና ንረኽቦ እንታይ ኢሉ ወይ ጋዶ ኣታሰብ ንኣምላኽ እትማጎተኸ ንስኻ መኒኻ ግቡርዶ ነቲ ገባሪኡ ንምንታይ ከምዚ ጌርካ ሰሪሕካኒ ይብሎ እዩ ወይ ሰራሒ መሬት ዶ ካብ ሓደ ጽቡር መሬት ገሊኡ ንኽብረት ገሊኡ ንሓሰር ዝኸውን ኣቕሖ ክሰርሕ ኣብቲ መሬት ስልጣን የብሉን ይብለና እቲ መልሲ ግሉጽ እዩ ኣለዎን ፈረቓኒ ሐዋርያ ጳውሎስ ኣብዚ እንታይ እዩ ዝገብር ዘሎ እንድሕር ኢልና ብዛዕባ ልዑላዊ ስልጣን ኣምላኽ ደጊሙ ዝነግረናን ዘርእየናን ዘሎ ኣብዚ ሐዋርያ ጳውሎስ እንታይ ዝብለና ዘሎ እንድሕር ኢልና ከምቲ እቲ ሰራሒ መሬት ካብ ሓደ ጽቡር መሬት ገሊኡ ንኽብረት ገሊኡ ንሓሰር ዝኸውን ኣቕሓ ዝሰርሕ ገሊኡ ንኽብረት ገሊኡ ንሓሰር ገይሩ ክሰርሖም ኮሎ እቶም ኣቕሓሁ ምንም ክብሉ ኮነ ክገብሩ ስልጣን ዘይብሎም ከምቲ እቲ ሰራሒ መሬት ክኾኑ ኢሉ ዝወሰነሎም ኣቕሓ ዝኾኑ እግዚአብሔር አምላኽ ማለት ሰራሒናውን ልክ ከምቲ እቲ ሰራሒ መሬት ኣብ ልዕልቲ ጽቡር መሬት ድላዩ ክገብር ከም ድላይ ገይሩ ክሰርሖ ሙሉ ስልጣን ዘለዎ እግዚአብሔር አምላኽውን ኣብ ደቂ ሰባት ማለት ኣብ ግብረ ኣዳው ሙሉ ስልጣን ኣለዎ ይዝብለና ዘሎ ኣብዚ ክነስተብህሎ ዘለና ነገር እንታይ እዩ ንኽልቲዩ ማለት ነቲ ንኽብረት ዝኸውን ኣቕሓን ነቲ ንሓሰር ዝኸውን ኣቕሓን ዝሰርሖ ሓደ ሰብ እዩ እቲ ንኽብረት ዝኸውንን ንሓሰር ዝኸውንን ኣቕሓውን ካብ ሓደ ጽቡር መሬት ዝሰርሖም እቲ ፍልልዮም እንታይ እንድሕር ኢልና እቲ ሰራሒ ሓደ እዩ እቲ ፍልሊ እቲ ሰራሒ መሬት ካብ ሓደ ጽቡር መሬት ነቲ ሓደ ንኽብረት ነቲ ሓደ ድማ ንሓሰር ገይሩ ስለ ዝሰርሖም ጥራይ አምላክ ቁጣዑ ምእንቲ ኸርኢ ሓይሉን ከፍልጥ ደሊሲ ነቶም ንጥፍኣት እተዳለው ኣቕሑ ቁጣዑ ብብዝሒ ትዕግስቱን ተጸሮም እዚ ኸኣ ነቶም ቀደም ንኽብሪ ዘዳለዎም ኣቕሑ ምሕረት እቲ ሃብቲ ክብሩ ምእንቲ ኸፍልጦም ንዓናውን ማለት ኣብ ኣሕዛብ ድማ እምበር ካብ ኣይሁድ ጥራይ ንዘይኮንና ዝጸዋዓና ከምቲ ኣብ ሆሴዕ ዝብሎ ነቲ ህዝበይ ዘይኮነ ንዕኡ ህዝበይ ክብሎየ ነታ ዘይፍቕርቲውን ፍቕርቲ ክብላየ ኣብታ ንስኻትኩም ሲ ህዝበይ ኣይኮንኩምን ተባሃሉሉም ስፍራ ድማ ኣብኣ ደቂ ሕያው ኣምላኽ ከም ዝበሃሉ ክኸውን እዩ እግዚአብሔር ንቓሉ ብቁሩፅን ምዱብን ገይሩ ኣብ ምድሪ ክፍጽሞ እዩ ኢሳያስ ብዛዕባ እስራኤል ቁጽሪ ደቂ እስራኤል ከም ሑጻ ባሕር እኳ እንተኾነ እቲ ተረፍ ጥራይ ዝድሕን ኢሉ ይጭድር ከምቲ ኢሳያስ እውን ኣቐዲሙ እግዚአብሔር ጻብኦት ዘርኢ እንተዘይሓድገልናስ ከም ሰዶም ምኾንና ንጎሞራውን ምመሰልና ነርና ዝበሎ እዩ ደጊም ከንታይ ንበል እቶም ጽድቂ ዘይደልዩ ኣሕዛብ ጽድቂ ረኸቡ እዚ ኸኣቲ ካብ እምነት ዝመጽእ ጽድቂ እዩ እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይበጽሑን ስለምንታይ ከመዮ ንሖ ኣብ ጽዮን እምኒ መዕንቀፊ ከውሒ መንሳሳትን ኣነብር ኣለኹ ብኡ ዝኣምን ካይሓፍርን እዩ ዝብል ጽሑፍ ዘሎ ካብ ግብር እምበር ካብ እምነት ስለ ዘይደለይዎ ብእምኒ መዕንቀፊ ተዓንቀፉ ይብለና ኣብ ቁጥሪ 22 እንታይ ኢና ንርኢ ናይ እግዚአብሔር አምላኽ ባህሪ ኢና ንርኢ እግዚአብሔር አምላኽ ቅኑዕ ፈራዲ ንነፍስ ወከፍ ድማ ከከም ግብሩ ዝፈዲ መሓሪ አምላኽውን እዩ ቅድሚ እቲ ፍርዲ አምላኽ ምሕረት እግዚአብሔር ዝቕድም እግዚአብሔር አምላኽ መታን ኩሉ ሰብ ካብ ፍርዲ ከምልጥ ኢልዩ
نحد ودو بجا أحلفو هيبو نزخ أيو زعجسنا مالتي أب قطر إسران كلتن انتاي زري إناتي قطر إسران كلتن محرت إجزابير نا إجزابير كاركتر ويدما نا إجزابير بحري إز أزنت أبارق ألنا قطع أملا كمزي أب قطر إسران كلتن إسران سلسن زبمنايو نحايلون نتعب محرتون إزنت أبارق قطع أملا نحايلون نتعب محرتون إزنت أبارق دحرتي إجزابير زغورو كله كحدا هنفلت أزلنا حدا إلاما له إجزابير حدا نجر كجبر كله بزي إلاما يجبرني بدحرتي إجزابير زغورو نجر عب إلاما له إجزابير سمي بارق نسوقا ناي مدحان إلاماي إلاما انتايو ناي مدحان إلاماي إجزابير لومي بتنسوس دليو من قدي زحلفنا انت أدليون زقت عنا متان دحرناتو قبرناي آمين متان كابتن يزل علم تفقات كدحنا نايو كبرن قويتا يخون لو ما بيستفل عليه مكرانا حل سبات كنهلو نخلنا لو ما بزوح واقاتات نخفل زلنا سبات كنهلو نخلنا كونتاتنا نمغيار نكزابير ناي دقايق قداي ناي سكند قداي سلمنتاي جن كسا حجي منم مالت سقيلو له سق زبله زمسلنا እግዚአብሔር አቡ ገሩ ዝፍጽሞ ዓላማ ስለዘሎ እግዚአብሔር ስሙ ይባረክ አሜን ዶ እግዚአብሔር ሲና አና ንስቃይ አይፈጠረና ንጥፋት አይፈጠረና መጽሐፍ ቅዱስ ማንንም ንخطፍ ናይ እግዚአብሔር ፍቃድ አይኮነ አምላክ በተሓደ ወዱ ዘአመነ ኩሉ ናይ ዘላለም ህይወት ምእንት ክረክብ እንበር ንኸይጠፍ ሲን ወዱ በጃ ክሳዝህብ ንዓለም ክንዲዝ አፍቀራ ዝብለና እግዚአብሔር ናይ መድሃን ፕላን እንበር ናይ ምጥፋእ ፕላን ከም ዘይብሉ ይዘርኤና እግዚአብሔር ይመስገን እግዚአብሔር ንህዝቡ ከም ዘፍቅር ዘርኤና እንበር እግዚአብሔር ኣብ ህዝቡ ጽልእ ከም ዘለዎ ይኮነን ዘርኤና ስለዚህ ናይ እግዚአብሔር አልቲሜት ፕላን እቲ ዘዓበየ አጀንዳ ናይ እግዚአብሔር ንሰባት መድሃን ግን ከምቲ አንቶይ ክግለጥ ዘርፈደ ድማ ሰባት ናይ ገዛእ ርሶም ምርጫ ስለዘለዎም ገሊኦም አቃሃ ሓሰር ክሆን ኮሎ ገሊኦም ድማ አቃሃ ክብረት ይሆኑ ማለት ብምርጫና ይናኸሙ ንኸው ማለት ኣብ ቁጥር 25-26 እንታይ ይብል ከምቲ ኣብ ሆሴ ዝብሎ ነቲ ህዝበይ ዘይኮነ ንዑ ህዝበይ ክብለ ነታ ዘይፍቅርቲውን ፍቅርቲ ክብላይ ኣብታ ንስኻትኩም ህዝበይ ኣይኮንኩምን እተባሃሉላ ስፍራ ድማ ኣብ ኣደቀ ህያው አምላክ ከም ዝበሃሉ ክኸውን ይብለና ነዚ ቃልዚ ኣብ ሆሴ 2:23 ኣብ ሆሴ 1:10 ኢና ንረኽቦ ኣብዛ ምድሪ እዚኣ ይብለና ድማ ንኣይ ክዘርኦ እየ ንሎሮሃማ ከዓ ክምህራየ ንሎአሚ ድማ ንስኻ ህዝበይኻ ክብሎ ንሱውን አምላኺ ክብለኒ ይብል ኣብ ሆሴ 2:23 ኣብ ሆሴ ምዕራፍ 1:10 ድማ እንታይ ይብል ግናኸ ፍቅድ ደቂ እስራኤል ከምቲ ክስፈርን ክፍቀድን ዘይክእል ሁፃ ባሕሪ ክኸውን እዩ ኣብቲ ህዝበይ ኣይኮንኩምን ተባሃሉሉ ስፍራ ከዓ ንስኻትኩም ደቂ ህያው አምላኺኹም ክብልዎም ይብለና ኣብዚ ክፍሊ እንታይና ንርኢ እንድሕር ኢልና ምሕረት እግዚአብሔር ክሳዕ ክንደይ ዓብ ከም ዝኾነ ኢና ንርኢ ዘለና አሜን እግዚአብሔር አምላክ ንሆሴ ንወድኻ ሎአሚ ኢልካ ስማውጻሉ ኢልዎ ነይሩ ሎአሚ ማለት ድማ ህዝበይ ዘይኮነ ወይ ድማ ከምታ ቃል አምላክ ዘንበብናዮ ንስኻትኩም ህዝበይ ኣይኮንኩምን ማለት እዩ ሎአሚ ማለት እግዚአብሔር እዩ ንሆሴ ንወድኻ ነታሃንቲ ሎራሃማ ኢልካ ጸዋዓ ንዝወድ ድማ ሎአሚ ኢልካ ስማውጻሉ ማለት ህዝበይ ዘይኮነ ማለት እዩ ትርጉሙ ማለት እዩ እግዚአብሔር አምላክ ኣብዚ እንታይና ንርኢ ዘለና ናይ እግዚአብሔር ዓብ ምሕረት ኢና ንርኢ ዘለና ነቲ ህዝበይ ኣይኮንካን ዝበሎ እዩ ብምሕረት ዝቕበሎ ከሎ ንርኢ ዘለና እግዚአብሔር አምላክ ናይ ምሕረት አምላክ ስለዝኾነ ግን እንደገና ኣብቲ ህዝበይ ኣይኮንኩምን ተባሃሉሉ ስፍራ ደቂ ህያው አምላክ ክባሃሉ ከም ዝኾነ ኣብዚ ዝነግረና ዘሎ ክብርን ጎይታ ይኹን ኣብ ቁጥር 27 ካብ 27-29 ከይድና ክነንብብ ኮለና እንታይ ይብለና እግዚአብሔር ንቃሉ ብቁርፅን ምድቡን ገይሩ ኣብ ምድሪ ክፍጽሞ እሞ
ኢሳይያስ ብዛዕባ እስራኤል ቁጽሪ ደቂ እስራኤል ከም ሕፃ ባህር እኳ እንተኾነ እቲ ተረፊ ዝድሕን ኢሉ ይጭድር ከምቲ ኢሳይያስ ውን ኣቐዲሙ እግዚአብሔር ጻብኦት ዘርኢ እንተ ዘይሓድገልናስ ከም ሶዶም ምኾንና ንጎሞራው ምመሰልና ኔርና ዝበሎ ይብለና ካብዚ ክፍሊ እንደገና ሕጅውን እንታይና ንርኢ እንድሕር ኢልና እግዚአብሔር ሲ እቲ ምሕረቱ ክሳዕ ክንደይ ንእስራኤል ኤክስተንድድ ከም ዝገበሮ ከም ዝዘርጋሓሎም ይዘርእየና ዘሎ ካብዚ ክፍሊ እንመሃሮ ኣብ ትምህርቲ እንታይ እዩ ሓደ እግዚአብሔር ኣምላኽ ንቃሉ በሙድብ ግዚኡ ከም ዝፍጽም ክኸውን ከሎ እቲ ቃል እቲ ካልኣይን ቀንዲ ትምህርቲ ድማ እግዚአብሔር ኣምላኽ ቁኑዕ ፈራዲ ከም ዝኾነ ኢና ካብዚ ክፍሊ እንመሃር ሐዋርያ ጳውሎስ ኣብዚ እንታይ ዝብል ዘሎ ከምቲ ነቢ ኢሳይያስ ዝበሎ እቶም ተረፍ ዲሒኖምን ይድሕኑለውን ይዝብለና ዘሎ እግዚአብሔር ይመስገን እዚ ትንቢት እዚ ተፈጺሙ እኮ ይዝብለና ዘሎ በቃ ኦሬዲ እኮ እስራኤላውያን እኮ ሕጂ ይድሕኑለው ሓቂ ደይኮነን ቶም ዝድሕኑ ይድሕኑለው ከምቲ ኢዮብ አንተ ይዝበሎ በሓንሳብ በብዙሕ ድማ ዝድሕኑሉ ዘመን ክመጽዩ ግን ስቲል ግን ቅሬታውን አለው ሕጂ ዝድሕኑ እግዚአብሔር ይመስገን አሜን ካብ ቁጥሪ 30 ክሳብ 33 ከና ንንብብ ኮለና ድማ እንታይ ይብለና ዳግምከ እንታይ ንበል እቶም ጽድቅ ዘይደልዩ አሕዛብ ጽድቅ ረኸቡ እዚ ኸ እቲ ካብ እምነት ዝመጽእ ጽድቅ እዩ እስራኤል ግና ንሕጊ ጽድቅ እናደለይወስ ናብቲ ሕጊ ጽድቂ ኣይበጽሑን ስለምንታይ ከመየነሆ ኣብ ጽዮን እምኒ መዕንቀፊ ከውሒ መንስታትን እንብራለሁ ቡ ዘአምን ከአይ ከሐፈርን ዝብል ጽሑፍ ዘሎ ካብ ግብርንበር ካብ እምነት ስለዘይደለይዎ በእምኒ መዕንቀፊ ተዓንቀፉ ይብለና እቶም ጽድቂ ዘይደልዩ አሕዛብ ከመይሎም ዮም ጽድቅ ረኺቦም እንድሕር ኢልና ከምቲ ሐዋርያ ጳውሎስ ጽሒፉልና ዘሎ በኢየሱስ ብምእማኖም እዩ አሜን ነቲ በእምነት ዝርከብ ጽድቅ ረኺቦም ከምዛዕነ ንስኻትኩምን ምንም ስለሰራሕና ኣይኮንናን ነዚ በእምነት ዝርከብ ጽድቅ ረኺብና በኢየሱስ ክርስቶስ ብምእማንና ጥራይና ነቲ በእምነት ዝርከብ ጽድቅ ረኺብና እግዚአብሔር ይመስገን ስለምንታይ እስራኤል ነዚ ጽድቅ ክረኽብዎ እናደለይዎ ክረኽብዎ ዘይከኣሉ እንድሕር ኢልና ነቲ በእምነት ዝርከብ ጽድቂ አምላኽ بجبر كرخبو سلزدليو وي سلزفتو يوم كاب صدق غوديلوم እግዚአብሔር ስሙ ይባረክ አሜን ነዓና ግን እግዚአብሔር ረዲኡና ነቲ በእምነት ዝርከብ ጽድቂ ከምንረክብ ገሩና ክብርን ሽሙ ይሁን ወይታ በነገር ኩሉ ይባርኩም ንሎሚ ክሳዚያ ተዳለይ ዘለኹ ተባረኹ ለይ ወይታ ኢየሱስ ብርኽ ይብልኩም ኤዳኩም አልዕልሞ ጸሊና ክንወዲና